እግዚኣብሔር ዝተመስገነ ይኹን። ቅዱሳን ከመይ ቀኒኹም? እንኳዕ ብደሓን ተራኸብና። ሰዓት እዚኣ ካብቲ ዝሓለፈ ትምህርትና ቀጻሊ ትምህርቲ ኢና ዘለና። ኣርእስትና ሒዝናዮ ዘለና ንቓል እግዚኣብሔር ብቕንዕና ምምቃል ዝብል ኣርእስቲ ኢና ሒዝና ዘለና። እግዚኣብሔር ዝተመስገነ ይኹን። ተኸታታሊ ትምህርቲ እዩ። ካብታ ቀዳመይቲ ትምህርትና ኣትሒዝና ዝረኣናዮ ነገር እንተልዩ፣ ንቓል እግዚኣብሔር ብቕንዕና ምእንታን ክትመቅል ብዛዕባ ንኣይሁድ፣ ኣህዛብ፣ ማሕበር ኣምላኽ ዘሎ ፍልልያት ክንርኢ ነይርና። ስለዚ እቲ ንኣይሁድ ዝተባህለ ንኣይሁድ፣ ንማሕበር ኣምላኽ ዝተባህለ ማሕበር ኣምላኽ፣ ከምኡ ኸዓ ንኣህዛብ ዝተባህለ ንኣህዛብ ክኸውን ከም ዘለዎ ርኢናዮ ነይርና። ብድሕሪኡ እውን ብዛዕባ ምቃል ግዜ ተማሂርና ነይርና። ምኽንያቱ እግዚኣብሔር ነናቱ ኣብ ዘመኑ ነቲ ዘመን ዝኸውን ኪዳን፣ ነቲ ዘመን ዝኸውን ጸጋ፣ ነቲ ዘመን ዝኸውን ምሕረትን ፍርድን ስለ ዘለዎ፣ ሸውዓተ ምቃል ናይ ግዜ ርኢና ነይርና። እሳተን ድማ ኣቐድም ኣቢልና ከም ዝረኣናዮ፣ ኣብቲ ዝሓለፈ ትምህርትና ከም ዝረኣናዮ፣ ዘመነ ንጽህና፣ ዘመነ ሕልና፣ ዘመነ ኣቦታት፣ ዘመነ ሕጊ፣ ዘመነ ጸጋ፣ ዘመነ ሽሕ፣ ዘመነ መንግስቲ፣ ከምኡ ድማ ዘመነ መዋእል ኢልና ፈላሊና ርኢና ነይርና። ኣብ ዘመኑ እግዚኣብሔር ዝገብሮ ነገር ከም ዘሎ ርኢና ነይርና። እግዚኣብሔር ዝተመስገነ ይኹን። ክንሓዋውስ ስለ ዘይብልና ንቓል እግዚኣብሔር ብትኽክል ምእንታን ክንመቕሎ፣ ኣበየናይ ዘመን እንታይ ተባሂሉ ምእንታን ክፍለጥ፣ እቲ ንዓና ዝኾነ ንዓና ብዳይሬክት ንዓና ዝምልከት ዳይሬክት ንዓና እዩ። እቲ ንኻልኦት ዝተባህለ ኸዓ ካብኡ ክንምሃር ምእንቲ፣ እቲ ኮንቴክስት ናቱ ክንፈልጦ ምእንታን ንቓል እግዚኣብሔር ብትኽክል ክንመቅል ናይ ዘመናት ምፍላጥ ኣገዳሲ ምንባሩ ርኢናዮ ነይርና። እግዚኣብሔር ዝተመስገነ ይኹን። ሕጂ ድማ ኣብ መጽሓፍ ቅዱስና ሓሙሽተ ዓይነት ፍርድታት ኣሎ። ምእንታን ከይተሓዋወሰና ኣየናይ ፍርዲ እዩ ነየናይ ዝኸውን ምእንታን ተረዲእና ከነንብቦ፣ ንመጽሓፍ ቅዱስ ከነንብቦ ከለና እቲ ንዓና ዝኾነ ንዓና፣ እቲ ንህዛብ ዝኾነ ንህዛብ፣ እቲ ንኻልእ ዝኾነ ንመላእኽቲ ዝኾነ ንመላእኽቲ ፈላሊና ምእንታን ክንሪኦ፣ ፍርዲ ዝብል ኣብ መጽሓፍ ቅዱስ እንታይ ብኸመይ ተገሊጹ ኣሎ፣ እንታይ እዩ ኢልና ሎማዓንቲ ንሪኦ ኣርእስቲ ክኸውን እዩ። እግዚኣብሔር ዝተመስገነ ይኹን። ሃሌሉያ። እምበኣር ኣብ መጽሓፍ ቅዱስና ሓሙሽተ ፍርድታት ኣሎ። እዞም ፍርድታት እዚኣቶም ብኣርባዕተ መንገዲ እዮም ዝፍረዱ። ኣብ ዝኾነ ይኹን ቤት ፍርዲ ከም ዝፍረዶ ማለት እዩ። ኣብ ሓደ ቤት ፍርዲ ማንነት ናይቲ ዝፍረድ ሰብ ይፍለጥ፣ ቦታ ፍርዲ ድማ ቆጸራ ይግበር፣ ፍርዲ ዝወሃበሉ ግዜ እውን ናይ ግዜ ቆጸራ ይግበር። ከምኡ ኸዓ ኣብቲ ግዜኡ ኸዓ ብይን ይወሃብ ወይ ድማ ውጽኢት ናይቲ ፍርዲ ይበሃል። ኣርባዕተ ነገራት እዩ ዘሎ። መንነት እቶም ዝፍረዱ፣ ቦታ ፍርዲ፣ ከምኡ እውን ፍርዲ ዝወሃበሉ ግዜ፣ ከምኡ ኸዓ ብይን ወይ ድማ ውጽኢት ናይቲ ፍርዲ ክህልዎ ናይ ግድን እዩ። ኣብ መጽሓፍ ቅዱስና ድማ ብዛዕባ ፍርዲ ክዛረብ ከሎ እዘን ኣርባዕተ እዚአን ነጥብታት እዚኣተን ኩሉ ሻዕ ዘማልአ እዩ ዝገብር። ከምቲ ኣብ ሰማይ ዘሎ ከምኡ እዩ እቲ ኣብ ምድሪ ዝግበር ዘሎ ናይ ፍርዲ ጉዳያት ማለት እዩ። ስለዚ ልክዕ ከም ቃሉ እዩ እግዚኣብሔር ክፈርድ እዩ፣ ይፈርድ ኣሎ፣ ክፈርድ ድማ እዩ። እግዚኣብሔር ዝተመስገነ ይኹን። ቀዳመይቲ እቲ ሓጢኣተኛ ኣማኒ ወይ ድማ ንሕና ቅድሚ ጎይታ ምቕባልና ዝነበረና ምትሕልላፍ ወይ ድማ ዝኾነ ይኹን ሰብ ኣማኒ ኮይኑ ነሱሲ ግን ብዛዕባ ሓጢኣቱ ሓደ ብይን ሓደ ፍርዲ ተፈሪዱ እዩ። ነዚ ቀዳማይ ፍርዲ ኢልና ንጽውዖ ማለት እዩ። ካልኣይ ፍርዲ ኢልና ንጽውዖ ከዓ ፍርዲ ናይ ኣመንቲ ወይ ድማ ኣመንቲ ስለቲ ዝገበርዎ ግብሪ ኣብ ሰማያት ዳሕራይ ዝፍረድዎ ፍርዲ ክኸውን እዩ ማለት እዩ። ሳልሳይ ድማ ግብርታት፣ ዕዮ፣ ኖ፣ እታ ካልኣይቲ ፍርዲ ናይ ሓጢኣት ኣማኒ ኣብዚ ምድሪ እዚ ከመይ ኢሉ ከም ዝፍረድ ኣብዚ ቦታ እዚ ከም ድላይና ክንመላለስ ከለና እንታይ ዓይነት ፍርዲ ክህልወና ከም ዝኽእል ዝገልጽ እዩ። እቲ ሳልሳይ ድማ ግብርታት ዕዮ ኣመንቲ ዝፍረደሉ እዩ ወይ ድማ ኣብ ሰማያት እቶም ኣመንቲ ዓስቦም ዝቕበሉሉ ፍርዲ እዩ። እግዚኣብሔር ዝተመስገነ ይኹን። እቲ ራብዓይ ድማ ፍርዲ ህዝብታት ተባሂሉ እዩ ዝጽዋዕ። ዳሕራይ ክንሪኦ ኢና ብሰፊሑ። እቲ ሓሙሻይ ናይ መወዳእታ ድማ ናይ ሓጥኣን ፍርዲ ወይ ድማ ናይ ኩሉ ዓለም ፍርዲ፣ ናይ መወዳእታ ፍርዲ ተባሂሉ ይጽዋዕ። እዚኦም ሓሙሽተ ፍርድታት እዮም ዘለዉ ኣብ መጽሓፍ ቅዱስ። ኣሕጽር ኣቢለ ሎማዓንቲ ክገልጾ ክፍትን እየ። እግዚኣብሔር ዝተመስገነ ይኹን። እቲ ናይ ሓጢኣተኛ ኣማኒ ዝፍረዶ ፍርዲ፣ እዚ ፍርዲ እዚ ድሮ ተፈጺሙ እዩ፣ ዝተፈጸመ ፍርዲ እዩ። እቲ ሓጢኣት፣ እቲ ፍርዲ እቲ ኣብ 30 ዓመተ ምህረት ተፈጺሙ ተፈሪዱ እዩ። ቦታ ፍርዲ ኣብ መስቀል እዩ ነይሩ። ብይን ድማ ሞት ጎይታና የሱስ ክርስቶስ እዩ ነይሩ። መርትዖ ናይቲ ፍርዲ ድማ ሓጢኣት ምእመናን፣ ሓጢኣት ኩሉ ዓለም እዩ ነይሩ። ስለዚ የሱስ ክርስቶስ ኣብ መስቀል ኣብ 30 ዓመተ ምህረት ብዛዕባ እቲ ኩሉ ኣማኒ ዝገበሮ ሓጢኣት ፍርዲ ተፈሪድዎ እዩ። ኣብኡ መቕጻዕቲ ተቐቢሉ ጎይታ ኣምላኽ ድማ ኣብ ጎይታና የሱስ ክርስቶስ ፍርዱ ገሊጹ እዩ። እግዚኣብሔር ዝተመስገነ ይኹን። ስለዚ እቲ ቀዳማይ ፍርዲ ተፈጺሙ እዩ። ኣብ መጽሓፍ ቅዱስና ክዛረብ ከሎ መስቀሉ ጼሩ ኸዓ ቀራንቀራ ርእሲ ናብ እትበሃል ስፍራ፣ ብእብራይስጢ ድማ ጎልጎልታ እትበሃል ወፀ፣ ኣብኡ ሰቐልዎ ይብለና። ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንፀይቲ ጾሮ ይብለና። ኣብ ዮሃንስ ምዕራፍ 19 ካብ 17 ክሳብ 18 እዩ ዘሎ። እምበኣር ንሱ ኣብ ዕንፀይቲ ንሓጢኣትና ኣብ ስግኡ ኣብ ዕንፀይቲ ጾሮ ይብለና። እቲ ሓጢኣት ናይ ኣማኒ ኣብ ስጋ የሱስ ክርስቶስ ኣብ ዕንፀይቲ ኣብ 30 ዓመተ ምህረት ኣብኡ ፍርዲ ተዋሂቡ እዩ። እግዚኣብሔር ዝተመስገነ ይኹን። ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ካብ ኣምላኽ ተፈሊና ዝነበርና ሰባት ስለ ዝኾነ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ይብለና። እዚ ፍርዲ እዩ። ናይ እግዚኣብሔር ፍርዲ ኣብ ሓጢኣት እዩ ነይሩ። እግዚኣብሔር ዝተመስገነ ይኹን። ኣብ ዕንፀይቲ ዝስቀል ዘበለ ርጉም እዩ ተባሂሉ ኣሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ኣብቲ ዕንፀይቲ ክስቀል ከሎ ነቲ መርገምና ጼሩስ ካብ መርገም ኣውፂእና። እግዚኣብሔር ዝተመስገነ ይኹን። እቲ ብይን፣ እቲ ፍርዲ ተቐቢልዎ እዩ። እቲ መቕጻዕቲ ተቐቢልዎ እዩ። ቀዳማይ ፍርዲ ተባሂሉ ይጽዋዕ። ሓጢኣት ኣማኒ ዝተፈረደሉ መዓልቲ ኣብ 30 ዓመተ ምህረት ኣብ ቀራንያ ኣብ ጎልጎልታ እትበሃል፣ ቆረንቆራ ርእሲ እትበሃል ወይ ድማ ጎልጎልታ ተባሂላ ብእብራይስጢ ትጽዋዕ ስፍራ እዩ ተኻይዱ እቲ መስርሕ። እግዚኣብሔር ዝተመስገነ ይኹን። ንሕና ብኡ ጽድቂ ኣምላኽ ምእንቲ ክንከውን ንሱ ኣምላኽ ነቲ ክርስቶስ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ይብል። እዚ ፍርዲ እዩ። ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገይርዎ። እግዚኣብሔር ዝተመስገነ። መርገምና ኸልዕል ምእንቲ መርገም ገይርዎ። ንሱ ብምሉኡ እቲ ፍርዲ ተቐቢልዎ እዩ። ስለዚ ኣምላኽ ቀዳማይ ፍርዲ ፈሪዱ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ብድሕሪኡ እንታይ ይብለና? እቲ ንቓለይ ዝሰምዕ በቲ ዝለኣኸኒ ዝኣምን ናይ ዘለኣለም ህይወት ኣላቶ፣ ኣይፍረዶን እዩ፣ ኣብ ፍርዲ ኣይበጽሕን እዩ። ምኽንያቱ ፍርዲ ተዋሂቡ እዩ። That's why ኢና ናብ ፍርዲ ዘይንኸይድ። ንኽንጸድቕን ንኸይንጸድቕ፣ ናይ ዘለኣለም ህይወት ንኽንረክብን ከም ዘይንረክብን ሲ ብድሕሪ ሕጂ ዝወሃብ ፍርዲ የለን። ኦረዲ ፍርዲ ተዋሂቡ እዩ። ናይ ዘለኣለም ህይወት ክትህልዋ እያ ኣይብልን እዩ፣ ኣላቶ እዩ ዝብል። እግዚኣብሔር ዝተመስገነ ይኹን። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ናብ ፍርዲ ዝበጽሕ ኣማኒ የለን። ናይ ዘለኣለም ህይወት ረኺቡ እዩ። ክርስቶስ የሱስ እቲ ብምሉኡ ፍርዲ ተቐቢልዎ እዩ። እቲ ቀዳማይ ፍርዲ እዚ እዩ። እዚ ፍርዲ እዚ ዝብል ኣብ መጽሓፍ ቅዱስና ብዙሕ ግዜ፣ ብልምዲ ኩነኔ ተባሂሉ ይጽዋዕ እዩ። ኣብ ማቴዎስ 10:15፣ ኣብ ዕብራውያን 9:27፣ ኣብ ካልኣይ ጴጥሮስ 2:4 ፍርዲ ዝብል ቃል ብተመሳሳሊ ተጻሒፉ ኣሎ ወይ ድማ ኩነኔ ዝብል መልእኽቲ ኣለዎ። እግዚኣብሔር ዝተመስገነ ይኹን። ክርስቶስ ኣብ ክንዳና ተኾኒኑ፣ ክርስቶስ ኣብ ክንዳና ፍርዲ ተቐቢሉ እዩ። ሓጢኣት ኣማኒ ተፈሪድዎ እዩ። እግዚኣብሔር ዝተመስገነ ይኹን። ሃሌሉያ። Praise the Lord። እቲ ካልኣይ ፍርዲ፣ ፍርዲ ናይ ኣማኒ ሓጢኣት ወይ ድማ ምትሕልላፍ። ኣማኒ ክነሱ ዳግም ተወሊዱ፣ ጎይታ ድማ ካብ ኩሉ ሓጢኣቱ ኣንጺህዎ ክነሱ ከም ድላዩ ክመላለስ ከሎ እግዚኣብሔር ይፈርዶ እዩ። መዓስ እዩ ግን ዝፈርዶ? ኣብ ዝኾነ ግዜ፣ ኣብዚ ምድሪ እዚ ከሎ፣ ብህይወት ከሎ፣ ቦታ፣ ኣብ ዝኾነ ቦታ ብይን ውፅኢት ርእስና እንተዘይፈረድና መቕጻዕቲ ጎይታ ይስዕብ። ውፅኢት ብርእስና እንተዘይንፈርድ ሲ ይብል ኣይምተኾነናን ድብል ቃል ኣለና። ስለዚ ኣማኒ ርእሱ ምእንታን ባዕሉ ክፈርዳ ሓላፍነት ተዋሂብዎ እዩ። ስለዚ ኣማኒ ኣብዚ ምድሪ እዚ ክቕጻዕ ወይ ድማ ኣምላኽ ገለገለ ጨብ ከብሎ እንከሎ ውፅኢት ምእንታን ካብ ቅድስንኡ ንኽካፈል፣ ምእንታን ንዕኡ ክመስል፣ ንሰናዩ ከም ፈቃር ኣቦ ኮይኑ ዝቆጽዖ መቕጻዕቲ እዩ። እዚ ፍርድታት እዚ ድማ መዓልታዊ እንቕበሎ ወይ ድማ ኣብ ዝኾነ ግዜ እንቕበሎ፣ ግን ንሰናይና ዝኾነ ፍርዲ እዩ እምበር ንሞት ዝኸውን ፍርዲ ኣይኮነን። ንዕኡ ዝድግፍ ጥቕስታት ኣለና። ኣብ ቀዳማይ ቆሮንጦስ 11:31 ክሳዕ 32፣ ግናኸ ኣብ ርእስና እንተንፈርድሲ ኣይምተኾነናን ነርና። እዚ ንኣመንቲ እዩ ዝዛረብ ዘሎ። መዓስ? ብህይወት ከለዉ፣ ኣብዚ ምድሪ እዚ ከለዉ ማለት እዮም። ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና። ኣብዚ ምድሪ እዚ ብጎይታ፣ ጎይታ ይቐጽዕ እዩ፣ ይፈርድ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ቅጽዓት እንተተዓገስኩም ይብል፣ ኣምላኽ ከም ውሉዱ ገይሩ ይርእየኩም እዩ። ኣቦኡ ዘይቀጽዖ እንታዋይ ውሉድ እዩ ይብለና ኣብ ዕብራውያን 12:7። ብተወሳኺ ኣብ ቀዳማይ ጴጥሮስ 4:17 እንተ ደኣ ኣንቢብና ከምኡ ዝኣመሰለ ጥቕሲ ኣሎ። ኣብ ቀዳማይ ቆሮንጦስ 5:5 እንተ ደኣ ርኢና ከምኡ ዝኣመሰለ መልእኽቲ ኣሎ። ካብ ብሉይ ኪዳን ክንመሃር እንተኾይንና ኸዓ ኣብ ካልኣይ ሳሙኤል 7 ካብ 14 ክሳዕ 15 ነንብቦ። ኣብ ካልኣይ ሳሙኤል 12 ካብ 13 ክሳዕ 14። ኣብ ቀዳማይ ጢሞቴዎስ 1:20 እንተ ደኣ ርኢናዮ ኮይንና ብዛዕባ ሓደ ኣማኒ ኣብዚ ምድሪ እዚ ክመላለስ ከሎ፣ ሓደ ናይ ኣምላኽ ሰብ ኣብዚ ምድሪ እዚ ክመላለስ ከሎ ብግቡእ እንተደይ ተመላሊሱ እግዚኣብሔር በዝን በዝን ገኒሕዎ ምስማዕ እንተ ደኣ ኣብዩ ጫብ የብሎ እግዚኣብሔር ንምምላሱ እዩ። ካብ ቅድስንኡ ምእንታን ክካፈል ኢሉ እዩ እግዚኣብሔር ከምኡ ዝገብሮ። እዚ እምበኣር መዓስ እዩ ዝኸውን? ኣብ ዝኾነ ግዜ፣ ብህይወት ኣብ ዘለናሉ ግዜ ዝኸውን ፍርዲ እዩ። ሳልሳይ፣ ግብርታት ዕዮ ኣማኒ። ሓደ ኣማኒ ኣብዚ ምድሪ እዚ ክነብር ከሎ፣ ኣብዚ ምድሪ እዚ ንኣምላኽ ሙሉእ ብሙሉእ ተወፍዩ ዝነብር ኣማኒ ኣሎ። ከምቲ ዝግብኦ ንእግዚኣብሔር ከሐጉስ ዝነብር ኣማኒ ኣሎ። ገሊኡ ሰንደልደል እንዳበለ ዝሓልፎ ኣማኒ ኣሎ። ኩላቶም ግን ውፅኢት ኣለዎም። ሓደ መዓልቲ ኣብ መንበር ፍርዲ ጎይታ ክንቀርብ ኢና ይብለና እግዚኣብሔር ዝተመስገነ። ናይ ኣመንቲ ፍርዲ እዩ እዚ። ናብ ሲኦል ኣይኮነን እዚ ፍርዲ እዚ፣ ናይ ኣመንቲ ፍርዲ። ኣመንቲ ተኣኪቦም ዝፍረዱሉ ግዜ ክርስቶስ ምስ መፀ እዩ ዝኸውን። ቦታ ኣብ ኣየር፣ ብይን ውፅኢት ዓስቢ ወይ ክሳራ እቲ ኣማኒ ባዕሉ ግን ይድሕን። ዓስቢ ኣለዎ ወይ ክሳራ ኣለዎ፣ ገዛ ርእሱ ግን ክድሕን። ዋላ እኳ ክርስቶስ ንሓጢኣትና ኣብ ስግኡ ኣብ ዕንፀይቲ እንተፀሮ፣ ነገር ግን ኣምላኽ እውን ንሓጢኣቶም ደጊሙ ከቶ ኣይዝክሮን እየ እንተበለ፣ ነገር ግን ነፍሲ ወከፍ ግብሪ ኣማኒ ክፍረድ ምእንቲ ኣብ ቅድሚ እግዚኣብሔር ክንገሃድ ብግዲ እዩ። ብግዲ። እግዚኣብሔር ዝተመስገነ ይኹን። ኣብ ካልኣይ ቆሮንጦስ 5 ካብ 9 ክሳብ 10 ከምዚ ይብለና፣ ነፍሲ ወከፍ እቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላህና ናብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ኩላህና ኣመንቲ ኢና ንዛረብ ዘለና። ናብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወፃኢ ንኡ ክነሐጉሶ ንፅዕት ኣሎና ኢሉ ጳውሎስ። ምኽንያቱ ሓደ መዓልቲ ኣብ መንበር ፍርዲ ክንገሃድ ኢና። ግብርና ክገሃድ እዩ። ናይ ነፍሲ ወከፍ ሰብ ንጎይታ ማዕረ ክንደይ ከሐጉሶ ይፅዕት ክገሃድ እዩ። ከምኡ እውን ኣብ ሮሜ 14:10 ኩላህና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ይብል። ስለምንታይ ደኣ ንስኻ ኣብ ሓውኻ እትፈርድ ወይ ንምንታይ ኢኻ ንሓውኻ እትንዕቕ ኢሉ ይዛረብ። ክትንዕቕ እውን ክትፈርድን ሲ ግዚኡ ኣይኮነን። ሓደ መዓልቲ ኩላህና ኣብ መንበር ፍርዲ ክንቀርብ ኢና። ፍርዲ ኣሎ፣ መዓልቲ ኣለዎ፣ ቆፀራ ተገይሩሉ ኣሎ፣ ደይት ኣለዎ፣ ቦታ ኣለዎ፣ ብይን ዝወሃበሉ ግዜ ኣሎ። እግዚኣብሔር ዝተመስገነ ይኹን። እምበኣር እዞም ጥቕስታት እዚኦም ክንሪኦም ከለና፣ ግድን ክንገሃድ ኢና ዝብል ዘሎ ንኣመንቲ እዩ። እግዚኣብሔር ዝተመስገነ ይኹን። ብተወሳኺ ድማ ንሕና ወይ ሓው ዝብል ቃል እንተዳሪና፣ ንሕና ወይ ድማ ሓው ገለ ዝብል እንተዳሪና ኣብቲ ፍርዲ ብዛዕባ ኣመንቲ ዳ እዩ ዝዛረብ ዘሎ እምበር ብዛዕባ ዘይኣመንቲ ኣይኮነን። ግዜ ናይ ፍርዲ መዓስ ክኸውን እዩ? ናይዚ ግብርታት ኣመንቲ ዝፍረድሉ ግዜ መዓስ ክኸውን እዩ? ወዲ ሰብ ብክብሪ ኣቦኡ ምስ መላእኽቱ ክመጽእ እዩ እሞ ሽዑ ነፍሲ ወከፍ ከከም ግብሩ ክወሃብ እዩ ይብለና። ብክብሪ ኣቦኡ ምስ መጸ እቲ ናይ መወዳእታ ነፍሲ ወከፍ ከከም ግብሩ ክወሃብ እዩ። ማቴዎስ 16:17። እዚ ግብሪ፣ እዚ ፍርዲ እዚ ናብ ሲኦል ዝመርሕ ኣይኮነ ወይ ናይ ሲኦልን ናይ መንግስተ ሰማይን ፍርዲ ኣይኮነን። ኖ፣ ግብሪ ኣመንቲ እዩ። እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንቶስ 15:22-23፣ ስለዚ ከምቲ ሞት ብሓደ ሰብኣይ ዝመፀ ከምኡ ከዓ ትንሳኤ እውን ብሓደ ሰብኣይ እዩ ክመፅእ፣ ብሓደ ሰብ እዩ ዝመፅእ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ክኾኑ እዮም። ግና ኸ ነፍሲ ወከፍ በብስርዓት እዩ። ክርስቶስ ከም በኹሪ ድሓር እቶም ናይ ክርስቶስ ዘበሉ ብምጽኣቱ ሽዑ እዩ ዝኸውን። በብስርዓቱ ክኸውን እዩ። ክርስቶስ ክገሃድ እዩ። ኣመንቲ ክለዓሉ እዮም። እቶም ሞይቶም ዘለዉ እውን ከም ዘይንቕድሞም ይፍለጥ እዩ። ሽዑ በብስርዓቱ ፍርዲ ክኸውን እዩ። ቅድም ኣብ ቤቱ እዩ ፍርዲ ዝኸውን። ምስ ኣመንቲ እዩ ዝኸውን እቲ ፍርዲ ቅድሚ ንዓለም ምፍራዱ። ኣብ ቀዳማይ ቆሮንጦስ 4:5፣ ስለዚ እቲ ኣብ ጸልማት እተሓብአ ናብ ብርሃን ዘውፅእ ሓሳባት ልቢ ኸዓ ዝገልጽ ጎይታ ክሳዕ ዝመጽእ ቅድሚ ግዜኡ ሓንቲ እኳ ኣይትፍረዱ። ክሳዕ ንሱ ዝመጽእ ኣይትፍረዱ። ፍርድና ቁኑዕ ከይከውን ይኽእል እዩ። ኣረኣእያና ቁኑዕ ከይከውን ይኽእል እዩ። ሽዑ ድማ ነፍሲ ወከፍ ነናእድኡ ካብ ኣምላኽ ክቕበል እዩ ኢልዎ። ነናእድኡ ክቕበል እዩ። ዋው፣ ንእሽተይ ናእዳ፣ ዓቢ ናእዳ ተባሂሉ እዩ ዝወሃብ እቲ ፍርዲ፣ ኣብቲ እዋን እቲ ዝወሃብ ፍርዲ። እግዚኣብሔር ዝተመስገነ ይኹን። ሃሌሉያ። ኖ ቀልጢፈ መጽእ ኣለኹ ኢሉ ጎይታ። ንነፍሲ ወከፍ ከከም ግብሩ ክፈድዮ ኸዓ ዓስበይ ምሳይ እዩ ይብል። ንኣመንቲ ከከም ፍርድና ክህበና እዩ። ከከምቲ ንኣምላኽ ዘገልገልናዮ፣ ከከምቲ ዝጸዓትናዮ ማለት እዩ። እግዚኣብሔር ዝተመስገነ ይኹን። ቀዳማይ ተሰሎንቄ 4:17፣ ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና፣ ከምኡ ንሓዋሩ ምስ ጎይታ ክንነብር ኢና። ንሓዋሩ ምስ ጎይታ ክንነብር ኢና፣ ግን ነናእዳና ምስ ክንቅበል ኢና። ኣብኡ ምጉሃይ ክህሉ እዩ፣ ኣብኡ ምብካይ ክህሉ እዩ። ነናእድኡ ክቕበል እዩ። ገሊኡ ክሳራ፣ ገሊኡ መኽሰብ ክኸውን እዩ። ነገር ግን ብህይወት ክንነብር ኢና። እግዚኣብሔር ዝተመስገነ ይኹን። እምበኣር ሰለስተ ፍርዲ ርኢና ኣለና። ቀዳማይ ጎይታ ባዕሉ ዝተፈርደሉ ሓጢኣት ናይ ኩላ ዓለም፣ ሓጢኣት ኣመንቲ። ካልኣይ ኣማኒ ኣብዚ ምድሪ እዚ እናሃለዎ ክነሱ ዝዕምፆ ዓመፃት እግዚኣብሔር ጨብ ዘብሎ ካብ ቅዱስንኡ ምእንታን ክካፈል እግዚኣብሔር ዝፈርዶ ፍርድታት ኣሎ። ሳልሳይ ኣመንቲ ምስ ሞቱ ወይ ድማ ምስ ተነጥቁ ኣብ ኣየር ምስ ጎይታ ክኾኑ ከለዉ ዝፍረድዎ ፍርዲ፣ ፍርዲ ናይ ኣመንቲ ተባሂሉ ይፅዋዕ። ራብዓይ ፍርዲ ህዝብታት ተባሂሉ ይፅዋዕ። እዚ ራብዓይ ኣዝዩ ንምርድኡ ኣሸጋሪ ክኸውን ይኽእል እዩ፣ ግን ጎይታ የሱስ ክርስቶስ ምስ መፀ ግዜ ክርስቶስ ብክብሪ ምስ ተገልጸ እዩ ዝኸውን። መፅሓፍ ቅዱስና ግና ኸ ወዲ ሰብ ብክብሩ ምስ መፀ ኩሎም መላእኽቲ እውን ምስ ሽዑ ዝፋን ክብሩ ይቕመጥ፣ ኩሎም ኣህዛብ ድማ ኣብ ቅድሚኡ ይእከቡ። ንሱ ኸዓ ጓሳ ኣባጊዕ ካብ ኣጣል ከም ዝፈልየን ካብ ንሓድሕዶም ይፈልዮም ይብል። ጎይታ ክመጽእ ከሎ ንሕና ተነጢቕና ወፂእና ኣለና። ነገር ግን ምስ መጸ ኣብዚ ምድሪ እዚ ድሕሪ እቲ 7 ዓመት ናይ መከራ ግዜ እግዚኣብሔር ጎይታ ባዕሉ ዝገብሮ እዩ። እግዚኣብሔር ዝተመስገነ፣ ህዛብ ክፈርዶም እዩ። እግዚኣብሔር ዝተመስገነ ይኹን። ብጅምላ፣ ማቴዎስ 13:40 ክሳብ 41፣ ክርዳድ ክእክቡ ብሓዊ ከም ዝነድድ ብመወዳእታ ዓለም ከዓ ከምኡ ክኸውን እዩ። ወዲ ሰብ መላእኽቱን ክልእኽ እዩ። ንሳቶም ከዓ መዓንቀፍትን ዓመፅትን ንዝበደሉ ኩሎም ካብ መንግስቱ ከዓ ክእክቦም ኣብ እቶን ሓዊ ከዓ ክድርብዮም እዩ። ኣብኡ ብኽያትን ምሕርቅምቃም ኣስናንን ክኸውን እዩ ይብል። እዚ ዝፍጸመሉ ቦታ ኣብ ለሰ ዮሳፋጥ ተባሂሉ ዝጽዋዕ ቦታ እዩ፣ ወይ ድማ ምናልባት ገሊኦም ኣርማጌዶም ይብልዎ። ግን ኣብ ዩኤል ምዕራፍ 3 ካብ 1 ክሳዕ 2፣ ምዕራፍ 10፣ ካብ 12 ክሳዕ 14 እንተ ደኣ ኣንቢብናዮ ኣብ ለሰ ዮሳፋጥ እዩ ዝኸውን እቲ ፍርዲ። ብይን ወይ ውፅኢት ናይቲ ፍርዲ ከምዚ ይመስል። ገለ ክድሕኑ፣ ገለ ከዓ ክጠፍኡ እዮም። ናይ ዘለኣለም ጥፍኣት። እዚኣቶም ናብ ናይ ዘለኣለም ስቃይ፣ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም እዩ። ማቴዎስ 25:46። እዚ ብዛዕባ ኣመንቲ ኣይኮነን፣ ቤተ ክርስቲያን የላን ኣብዚ እዋን እዚ። ጎይታ የሱስ ክርስቶስ ነቶም ኣብዚ ዝተረፉ ድሕሪ ምንጣቕ ቤተ ክርስቲያን ኣብዚ ዝተረፉ እሞ ከዓ ብኡ ዝኣምኑ ብክንደይ መከራ ብኡ ኣሚኖም ዝሓልፉ ንዓታቶም እዩ ዝፈልዮም ዘሎ። ኣመንቲ ኣሕዋተይ ዝብሎም ዘሎ። እግዚኣብሔር ዝተመስገነ ይኹን። ኣሕዋተይ ዝብል ቃላት ኣብ ማቴዎስ 25:40 ክሳብ 45፣ ኣብ ዩኤል 3 ካብ 3 ካብ 6 ክሳዕ 7 ዘሎ እንተ ደኣ ኣንቢብኩሞ ብዛዕባ ቤተ ክርስቲያን፣ ብዛዕባ እዞም ኣመንቲ ኣይኮኑን። ምኽንያቱ፣ ንኣሕዋተይ ዝገበርኩምሉ ንዓይ ከም ዝገበርኩምለይ ዝብሎም እቶም ኣብኡ ኮይኖም ዝሓቱ ዘለዉ፣ ኣበይ ረኺብናካ፣ ኣበይ ንፈልጠካ ዝብሉ ዘለዉ ኩላቶም እቶም ምስ ቤተ ክርስቲያን ርክብ ዘለዎም ኣይኮኑን። እቶም ብጎይታ ዝኾና ንጎይታ ንፈልጦ ኢና። ኣብ ውሽጥና ዳግም ዝተወለድና ድምፁ ንሰምዕ፣ ምስኡ ንመላለስ፣ መን ምዃኑ ንፈልጥ፣ ብዛዕባኡ ንዛረብ፣ ንምስክር ኢና። እቲኦም ግን ኣብቲ 7 ዓመት ዘሎ ናይ መከራ ግዜ ዝፈርዩ፣ ምስቶም 144,000 ጎይታ ንኸገልግሉ ዝተላእኹ ኣገልገልቲ ብኦም ዝድሕኑ ዝተጠራነፉ ሰባት እዮም። ንኣታቶም እዩ ኣሕዋተይ ዝብሎም ዘሎ። እግዚኣብሔር ዝተመስገነ ይኹን። ሃሌሉያ። ኦኬ። ኣብ ራእይ ዮሃንስ 20:11 ክሳዕ 12፣ ዓብዪ ጻዕዳ ዝፋን እተቐመጦ ኸዓ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኸበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ ተገንጸሉ፣ ካልእ መጽሓፍ ከዓ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብ መጽሓፍቲ ዝተጻሕፈ ከከም ፍርዶም፣ ከከም ግብሮም ተፈርዱ ይብል። እዚ ካልእ ፍርዲ እዩ፣ ናይ ሓጥኣን ፍርዲ እዩ። ናይ ኣህዛብ ፍርዲ ከም ዝረኣና፣ ሕጂ ድማ ናይ ሓጥኣን ፍርዲ፣ ናይ ብዘለዉ ሓጥኣን፣ ናይ ብዘለዉ ዘይኣመንቲ ምዉታት ዝነበሩ ዝትንስእሉ፣ እቶም ብህይወት ዘለዉ ከዓ ኣብ ህይወት ኮይኖም፣ ነገር ግን እቲ ናይ መወዳእታ ፍርዲ ዝወሃበሉ ግዜ እዩ። ፍርዲ ሓጥኣን ወይ ድማ ናይ መጨረሻ ፍርዲ ተባሂሉ ይጽዋዕ። ዝፍረደሉ ቦታ ድሕሪ 1000 ዓመት ኮይኑ ወይ ድማ 1000 ዓመተ መንግስቲ ተባሂሉ ዝጽዋዕ ድሕሪኡ ኮይኑ፣ ቦታ ድማ ኣብ ቅድሚ እቲ ዓብዪ ጻዕዳ ዙፋን ተባሂሉ ይጽዋዕ። እቲ ቦታ ከመይ ምዃኑ ኣይፍለጥን፣ ክንገልጾ ኣይንኽእልን ኢና። ከምዚ ዝብል ዓብዪ ጻዕዳ ዙፋን እተቐመጠ ኸዓ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን ዝብል እዚ ፍሉይ ዝኾነ ፍርዲ እዩ። እዚ ብይን እዩ፣ እዚ በይኑ ዝኾነ እዩ። እግዚኣብሔር ናይ መወዳእታ ፍርዲ ዝፈርደሉ እዩ። ብይን ዘለኣለማዊ ኩነኔ ወይ ድማ ዘለኣለማዊ ህይወት። ብይን ዘለኣለማዊ ኩነኔ ጥራይ እዩ ዘሎ። እዚ ዘለኣለም ህይወት የለን። እግዚኣብሔር ንዘለኣለማዊ ኩነኔ ዝፈርደሉ ግዜ እዩ። ዝኾነ ይኹን ኣብ መጽሓፍ ህይወት ዝተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ። ኣብዚ ኣመንቲ ኣይፍረዱን እዮም። ኣብዚ ስኻ ጸዲቕካ ስኻ ሓጢእካ ዝበሃለሉ ግዜ የለን። ተወዲኡ እዩ። እቲ ከምኡ ዝበሃል በብስርዓቱ ተፈጺሙ ተወዲኡ እዩ። ኣብዚ ግን ናይ ዘለኣለም ጥፍኣት ጥራይ እዩ ዘሎ። እዚ ጥቕሳት እዚ ብዛዕባ ፍርዲ መላእኽቲ እውን ይዛረብ እዩ። ኣብቲ እዋን እቲ፣ ሰባት ጥራይ ዘይኮኑ ዝፍረዱ፣ እንኮላይ መላእኽቲ ክፍረዱ እዮም። እንኮላይ ዲያብሎስ ክፍረድ እዩ። ኣብ ቀዳማይ ቆሮንጦስ 6:3 እንተ ደኣ ኣንቢብናዮ፣ ኣብ ይሁዳ ምዕራፍ 1 ቁጽሪ 6፣ ኣብ ካልኣይ ጴጥሮስ 2:4፣ ኣብ ሉቃስ 22:30 ደጊምና እንተ ደኣ ኣንቢብናዮ፣ ኣብዚ ዝግበር ፍርድታት ንመላእኽቲ እውን ኢንክሉድ ዝገበረ እዩ። ንሰባት ጥራይ ኣይኮነን፣ ፍጡር ኩሉ ኣብ ቅድሚ እግዚኣብሔር ዝፍረደሉ እዩ። ምኽንያቱ ኣብ ግብሪ ሃዋርያት ወንጌል ከበስሩ ከለዉ ከምዚ ኢሎም ተዛሪቦም ኣለዉ። ኣምላኽ እቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብኡ ኸዓ ኩሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ይብል። ሓንቲ መዓልቲ ወሲኑ ኣሎ ይብል። ኣብ ግብሪ ሃዋርያት 17:31 እንተረኣይና፣ ንኣምላኽ ሕጂ ክንንሳሕ ይደልየና ኣሎ። ምኽንያቱ ንብዘሎ ዓለም፣ ንብዘሎ ፍጥረት ዝፈርደላ መዓልቲ ወሲኑ ስለ ዘሎ። እዚኣ መዓልቲ እዚኣ ምናልባት ትርሕቕቲ ሓንቲ መዓልቲ እያ። ኣብ ቅድሚ እግዚኣብሔር ግዜ ይፈላለ እዩ። ኣብ ካልኣይ ጴጥሮስ ተዳይ ግናኸ ኣቱም ፍቑራተይ ኣብ እግዚኣብሔር ሓንቲ መዓልቲ 1000 ዓመት፣ 1000 ዓመት እውን ከም ሓንቲ መዓልቲ ምዃኑ እዛ ሓንቲ ነገር እዚኣ ኣይትሰወረኩም ይብለና። ኣብ ቅድሚ እግዚኣብሔር ሲ 1000 ዓመት ሲ ሓንቲ መዓልቲ ክትከውን ትኽእል እያ፣ ወይ ድማ ሓንቲ ደቂቕ እውን ክትከውን ትኽእል እያ። እዚ እዩ ክንብሎ ይንኽእልን ኢና። እግዚኣብሔር ግን መዓልቲ ወሲኑሉ፣ ግዜ ወሲኑሉ። መዓስ ከም ዝኸውን ኣይንፈልጥን ኢና፣ ወሲኑ ግን ኣሎ። እዚ ብምሉኡ ንሪኦ ዘለና ናብ ዘይረአ ክኸውን እዩ፣ ፍርዱ ክቕበል እዩ ማለት እዩ። ኣብ ካልኣይ ቆሮንጦስ 6:2 ብቕብልቲ ግዜ ሰማዕኩኻ ብመዓልቲ ምድሓን ከኣ ረኸብኩኻ ይብል እዩ። እሞ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ ይብል። ኣብ ዮሃንስ 8:56 ኣቦኹም ኣብርሃም መዓልተይ ክርኢ ተሓጎሰ፣ ረኣየ እሞ ባህ በሎ ኢሉ እውን መለሰሎም ይብለና። ረኣዩ። ኣብ ዮሃንስ 5:25 እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ፣ ንሳ ኸዓ ሕጂ እያ። እቶም ዝሰምዕዎ ድማ ህያዋን ክኾኑ እዮም ኢሉ ብሓቂ ብሓቂ እብለኩም ኣለኹ ይብል። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት መጽእ። ሰዓት እዩ ዝብላ ዘሎ፣ ሓንቲ ሰዓት እዩ ዝገልጽ ዘሎ። ኣብታ እዋን እቲኣ ጎይታ የሱስ ክርስቶስ ክዛረቦ ከሎ ብዛዕባ ሓንቲ ሰዓት እዩ ተዛሪቡ። ገና ግን 2000 ዓመት ሓሊፍና ኣለና ኣይተፈጸመትን። ምናልባት እውን ብሕጂ መዓስ ከም ዝፍጸም ግን ምዉታት ድምፂ ወዲ ኣምላኽ ዝሰምዑላ፣ ኩሎም ዝትንስኡላ፣ ፈፍርዶም ዝቕበሉላ መዓልቲ ኣብ ቅድሚት ኣላ። እምበር ሓሙሽተ ዓይነት ፍርድታት ኢና ተዛሪብና። መጽሓፍ ቅዱስ ብዛዕባ ፍርዲ ክንርኢ ከለና፣ ከነንብብ ከለና ከይንዳናገር ሓሙሽተ ዓይነት ፍርድታት ከም ዘሎ ርኢና ኣለና። ሓደ፣ ንኩሉ ዓለም ሓጢኣት ኣመንቲ፣ ሓጢኣት ዓለም ኣብ 30 ዓመተ ምህረት ተፈሪዱ ተወዲኡ እዩ። ኣብ መስቀል ፍርዲ ረኺቡ እዩ። ካልኣይ ፍርዲ ናይ ኣመኒ ኣሎ። ኣብዚ ምድሪ እዚ ኣብ ዝኾነ ግዜ እግዚኣብሔር ንኣመንቲ ይፈርዶም እዩ፣ ይቐጽዖም እዩ። ካብ ቅድስንኡ ምእንታን ክካፈሉ ጨብ የብሎም እዩ። ሳልሳይ ግብርታት ዕዮ ኣማኒ ክፍረድ እዩ። ነናእደኡ ዝቕበለሉ ግዜ ኣብ ቅድሚ ፍርዲ እግዚኣብሔር ክንገሃድ ብግዲ ዝኾነሉ ግዜ ክመጽእ እዩ። ራብዓይ ህዝብታት ክፍረዱ እዮም። ነናቶም ፍርዲ ክረኽቡ እዮም። ኣብ ለሰ የሳፋጥ እዮም ከዓ ክፍረዱ። ሓሙሻይ ናይ ኩሉ ዓለም ፍርዲ፣ ናይ ኩሉ ሓጥእ ፍርዲ፣ ናይ ኩሉ ዝሞተ ሰብ ፍርዲ፣ ናይ ኩሉ ዘሎ የለን ብምሉእ ዝፍረደሉ ፍርዲ ከዓ ናብ ናይ ዘለኣለም ሞት፣ ካልኣይ ሞት ተባሂሉ ይስመ። እግዚኣብሔር ዝተመስገነ ይኹን። ጎይታ ይባርኽኩም። ብኻልእ ጉዳይ ክሳዕ ንራኸብ ሎሚ መዓልቲ ዝወዲእና ኣለና። ጸጋ ጎይታና የሱስ ክርስቶስ ምሳኻትኩም ይኹን። ኣሜን።